ሰላም ሰላም ክቡራት ተኸታተልቲ መደባትና፣ ከመይ ኣለኹም? ጸጋ ጥዕናኹም? ንሕና መቸም እንትርፎ ናፍቖትኩም ጽቡቕ ኣለና። ኣብ ህይወትኩም ጥዕና፣ ኣብ ስራሕኩም ከኣ ዓወት እናተመነና፣ ናብዚ ንሎሚ ዘዳለናልኩም መደብ ብዛዕባ ብሉጽን ሓያልን ተዋሳኢ፣ ዳይሬክተር፣ ድምጻዊ፣ ስነ ጥበባዊ ክብረት ኣማረን ምስ ልዋም ቴድሮስ ዝነበሮም ፍቕራዊ ርክብን ብሓፈሻ ድማ ናይ ስነ ጥበብ ጉዕዞኡን ዝድህስስ ትሕዝቶ ኢና ሒዝናልኩም መጺና ዘለና። ቅድሚ ምጅማርና ግን ሞራልኩም ኣብ ቀጻልነት ስራሕና ሓጋዚ ስለ ዝኾነ ሓደራኹም ብሼር፣ ላይክ፣ ኮመንት ክትዕጅቡና እናዘኻኸርና ብቐጥታ ናብ መደብና ከነብል። ሓደ ካብቶም ኣብ ስደት ኣዲስ ኣበባ ብምዃን ካብ ግዜ ናብ ግዜ ኣብ ስነ ጥበብ ዕቤት ዘርእዩ ዘለዉ ስነ ጥበባውያን እዩ። ንኹሉ ስደት ዝፈጠሮ መሰናኽል ተጻዊሩ ኣብ ስነ ጥበብ ብዘደንቕ ቅልጣፈ ሰጒሙ። ስደትን ናፍቖት ስድራን ከየሰነፎ ኣብ ስነ ጥበብ ክዓቢ ክኢሉ። እኳ ደኣ ብሰለስተ ሞያታት። ንሱ ከም ተዋሳኢ ካብቶም ንፉዓትን ትስፉዋትን መንእሰያት ስነ ጥበባውያን ሃገርና ክኸውን ዝበቕዐ እዩ። ብሳላ ጻዕሩን ዘይሕለል ድኻሙን ኣብ ተዋስኦ ጥራይ ከይተሓጽረ ኣብ ኣልያን ደርፍን እውን ይነጥፍ እዩ። ተዋሳኢ፣ ኣላዪ፣ ድምጻዊ፣ ስነ ጥበባዊ ክብረት ኣማረ። ክብረት ኣማረ ይበሃል። ኣብ ኣስመራ ካምቦቦሎ ተወሊዱ ዓብዩ። ኣብ ገዛውቱ ካምቦቦሎ ብጽቡቕ ማሕበራዊ ህይወትን ፍቕርን ከም ዝዓበየ እዩ ኸኣ ክብረት ዝገልጽ። ንክብረት ኣማረ ናይ ህይወቱ ሞዴል ወላዲቱ ኣብርሀት ተኽላይ እያ። ስነ ስርዓቱ፣ ኣኽብሮቱ፣ ሓልዮቱ፣ ብሓጺሩ ነዚ ናይ ሎሚ ክብረት ከም ዝሰርሓቶ ኸኣ ይሕብር። ክብረት ኣማረ ኣብቲ ብእንዳ ዜና ዝካየድ ዝነበረ ቀዳማይ ዙር ውድድር ሽንግርዋ ተወዳዲሩ ነይሩ እዩ። ኣብቲ ከም በዓል ስነ ጥበባዊ ፍረሰላም ሙሴ ዝነበርዎ ውድድር ክብረት ሸለል በልዮ ትብል ናይ ተስፋይ መንገሻ ደርፊ እዩ ሒዙ ቀሪቡ። እንተኾነ ኣብቲ እዋን ክብረት ድሌት እምበር ከምዚ ሕጂ ዘለዎ ኣፍልጦ ይኹን ብቕዓትን ዓቕምን ኣይነበሮን። በዚ ድማ ኪንዮ ቀዳማይ መድረኽ ክሓልፍ ኣይከኣለን። ክብረት በዚ ተስፋ ከይቆረጸ ኣብ ፑሽኪን ኣብ ዝተኻየደ ካልኣይ ዙር ውድድር ሽንግርዋ እውን ተሳቲፉ እዩ። ኣብቲ ውድድር ክብረት ብሸሞንተ ትሽዓተ ዝኾኑ ደቂ ገዛውቱ ተማእኪሉ እዩ ናብቲ ውድድር ኣትዩ። ኣብቲ ኣጋጣሚ ክብረት ናይ ኣብራር ዑስማን ደርፊ እዩ ኣቕሪቡ። ጽቡቕ ስለ ዝደረፈ ድማ ሰለስቲኦም ደያኑ ጽቡቕ ከም ዝደረፈን እንተ ደኣ በርቲዑ ሰሪሑ ድማ ኣብ ዝበጽሖ ደረጃ ከም ዘለዎን ነጊሮሞ። እቶም ንክብረት ክዕጅቡ ዝመጹ ደቂ ገዛውቱ ድማ ብፊስካን ጨብጨብታን ክኣቱን ክወጽእን ኣሰንዮሞ። ክሳብ ሎሚ ካብ ዝኽሪ ኣእምሮኡ ከም ዘይረሓቐ እውን እዩ ክብረት ዝገልጽ። ኣብቲ ውድድር ክብረት እዚ ኩሉ ካብ ገዛውትና ንዓይ ክድግፉ ኢሎም መጺኦም፣ እንተ ተሪፈ እንታይ ክብሉኒ እዮም እናበለ ይፈርሕ ከም ዝነበረ እዩ ዘዕልል። ድሕሪ እዚ ክብረት ናብ ካልኣይ መድረኽ ውድድር ሽንግርዋ እዩ ሓሊፉ። ካልኣይ መድረኽ ውድድር ሽንግርዋ ኣብ ኢምፔርያል እዩ ዝካየድ ነይሩ። ኣብቲ ውድድር ክብረት ናይ ኣብራር ዑስማን ደርፊ እዩ ሒዙ ተወዳዲሩ። እንተኾነ ናብ ሳልሳይ መድረኽ ክሓልፍ ኣይከኣለን። ኣብቲ ውድድር ግን ባርናባስ መብራህቱ ኣብ ክብረት ገለ ተስፋ ግዲ ርእዩ ነይሩ። እንድሕር ጽዒርካ ትበጽሖ ደረጃ ኣለካ። ኣጆኻ ኣብዚ ተሪፍካ ማለት ኣብ ኩሉ ተሪፍካ ማለት ኣይኮነን ከም ዝበሎ እዩ ክብረት ዘዕልል። ድሕሪኡ ኤርትራ ኣብ ዘአንገደቶ ሻምፒዮን ቅድድም ብሽክለታ ኣፍሪቃ ናትናኤል ብርሃነ ቀዳማይ ብምውጻእ ተሸሊሙ ነይሩ። በዚ ምኽንያት እውን ንሃገራዊት ጋንታ ኣብ ኤክስፖ ናይ ድራር መደብ ተገይሩሎም። ኣብቲ ኣጋጣሚ ባርናባስ ተዓዲሙ ስለ ዝነበረ ይመጽእ። ክብረት እውን ምስ ዓቢ ወዲ ገዛውቱ ብምዃን ናብቲ ቦታ ይመጽእ። ሽዑ እቲ ወዲ ገዛውቱ ናብ ባርናባስ ወሲዱ ንባርናባስ ነዚ ቆልዓ ትፈልጦ ዶ ይብሎ። ኣብቲ እዋን ባርናባስ ኣይዘከሮን። ደሓር ግን ጸኒሑ ናይ ኣብራር ዑስማን ዝደረፍካ ዲኻ ብምባል ዘከሮ። ካብ ሽዑ ንደሓር ከኣ ክብረት ገለ ተስፋ ክስምዖ ጀመረ። ብዘይካዚ ክብረት እቲ ውሩይ ኮሜድያን ሃገርና ዝኾነ ጂጂ ኣብ ከባቢ ካራቨል ገዛውቱ ኣብ መደብ መዘንግዒ ካሜራ ኣዘንጊዕዎ ነይሩ እዩ። ብዘይካዚ ክብረት ምስ ሙዚቀኛታትን ድምጻውያንን ዝነበርዋ ጉጅለ ባህሊ ተጠርኒፉ ንንውሕ ዝበለ እዋን ክሰርሕ ዕድል ረኺቡ ነይሩ እዩ። እንተኾነ ብዙሕ ኣይቀጸለን። ኣብታ ጉጅለ ከም በዓል ዮሃንስ ሓይለኣብ፣ ባሪዓ፣ ናቶ ኣዛን፣ ባጡን ካልእን ዝኣመሰሉ ትስፉዋት ስነ ጥበባውያን ከም ዝነበሩ እዩ ክብረት ዝገልጽ። ክብረት ምስ ልዋም ቴድሮስ ብኸመይ ተፈላሊኹም? ጠሊምካያ ዲኻ ኢሉ ምስ ተሓተተ፣ ክብረት ምስዛ ሕጂ ዘላ በዓልቲ ቤቱ ኣቐዲሞም ኣብ 2018 ከም ዝፋለጡን ፍቕራዊ ጉዕዞ ጀሚሮም ከም ዝነበሩን ሓቢሩ። እንተኾነ ብዘይተፈልጠ ምኽንያት ግን ክልቲኦም ርክቦም ኣቋሪጾም ከይተገዳደሱ ደሃይ ሓድሕድ ጥራይ እናተሓታተቱ ነዊሕ ቀጺሎም። ኣብዚ እዋን ከኣ ክብረትን ልዋም ቴድሮስን ፍቕሪ ጀሚሮም ነዊሕ ግዜ እውን ብፍቕሪ ቀጺሎም። እንተኾነ ብናይ ክልቲኦም ፍቓድ ከይተበዳደሉ ፍቕሮም ኣቋሪጾሞ። ብድሕሪ እዚ ድማ ክብረት ምስታ ሕጂ ዘላ በዓልቲ ቤቱ ሓበን ከም እንደገና ፍቕሪ ጀሚሮም ኣብ መርዓን ሓዳርን እውን በጺሖም። ምስ ልዋም ቴድሮስ ድሕሪ ምፍልላዩ ኣብ ውሽጢ ሓጺር እዋን ምስ ሓበን ስለ ዝተመርዓወ ኸኣ ከም ጠላም ክሕሰብ ከም ዝኸኣለ እዩ ክብረት ዝገልጽ። እንተኾነ ክብረት ከምዚ ምባሎም ከም ዝርድኣሎም ካብ ናይ ክልቲኦም ጽቡቕ ምድላይ ተበጊሶም ሰዓብቶም ክብድሉን ክብደሉን ከም ዝደልይዎም ምዃኑ ከም ዝኣምን እዩ ዝገልጽ። ክብረት ኣማረ ይኹን ደሓን ትብል ደርፊ ሰሪሑ እዩ። እታ ደርፊ ብርሃነ ዘሚካኤል ወዲ ናዙ ግጥምን ዜማን ዝገበረላ እያ። እታ ስራሕ ክብረት ድሕሪ 1080 ምስርሑ ስታር ኢንተርቴይንመንት ደርፊ ክትሰርሕ ኣለካ ስለ ዝበልዎ፣ ደሓን ምስ ወዲ ናዙ ክሰርሕ እየ ኢሉ እዩ ሰሪሕዋ። እታ ስራሕ ንክብረት ተወዲኣ እያ መጺኣቶ፣ ተቐቢሉ ድማ ኣጸቢቑ ደሪፍዋ። እታ ደርፊ ንሓደ ብኣፍቃሪቱ ዝተጠልመ እሞ ንሱ ግን ኣብ ክንዲ ክፉእ ጽቡቕ ተመንዩ ደሓን ይጥዓምኪ ዝብላ ገጸ ባህሪ እተዘንቱ እያ። እቲ ንዝኾነ ፍጻሜ ናይ ምትእስሳር ባህሪ ዘለዎ ተዓዛቢ ኸኣ ንልዋም ቴድሮስ እዩ ደሪፍዋ ክብል ይስማዕ እዩ። ክብረት ግን ኣብዚ እዋን ምስ ልዋም ቴድሮስ ብሓንሳብ ከም ዝነበሩን ንዓኣ ኢላ ከም ዘይተሰርሐትን እዩ ዝዛረብ። በንጻሩ ኸኣ ከምዚ ዓይነት ሓሳባት ስለ ዝፈቱ ከም ዝደረፋ እዩ ክብረት ወሲኹ ዝገልጽ። እዚ ኣብ ሰለስቲኡ ሞያታት ስነ ጥበብ ዘድምዕ ስነ ጥበባዊ ከም ተዋሳኢ፣ ኣላዪ፣ ድምጻዊ ኮይኑ ብርክት ዝበለ ስርሓት ኣፍርዩ እዩ። 1080፣ ካርማን ካልእን ዝብላ ስነ ጥበባዊ ፍርያት ከኣ ከም ኣብነት ካብ ስርሓቱ ክንጠቅስ ንኽእል። እምበኣርከስ ክቡራት ተኸታተልቲ መደባትና፣ ብዘቕረብናልኩም መደብ ዓጊብኩምን ተዘናጊዕኩምን ክትኮኑ እናተተስፈና፣ እትደልይዎ መደብ ኣብ ኮመንት ክትጽሕፉልና እናተላበና፣ ኣብ ዝቕጽል ብኻልእ መሃርን ኣዘናጋዕን መደብ ክሳብ ንመጸኩም ሰሰናዩ ንኹልና።